ስቕ ኢልካ እዩ በጃኽን ኢለክን ዝሓዳር ዝብልዎ። እዋይ፣ ኣቲ ቢሉ፣ ጌና ብሕጂ ዘለክሲ ምስ ሰደርክ ደኣ እሞ እንታይ ክትኮኒ? ዋ፣ ምሽ 2 ዓመት እየ ገይረ ካብ ዝምርዓልክና ሓቂ? እንድዒ ሳምሪ ሓፍተይ፣ ከመይ ከም ዝኸውን ብወላ ሓደ መለክዒ እኮ እየ ክቐርጾ ዘይክእል በቃ። ሕሰብኦ እሞ፣ ጫውጫውታ ናይ ሰለስተ ቆልዑት ምስ ናይ መዳ መልሓስ ተሓዊሱ፣ ኡፍ፣ በስመ ኣብ ወመንፈስ ቅዱስ። ምንችቤ ልቸንሳ ዘይብሉ መዋዕለ ህፃናት ከፊትኪ ኢሎም ምኸሰሱኒ ነይሮም። ናይ ብሓቂ። መዳ። ኡፍ። ኣዴታትና እኮ እዮም ሓዳር ዝሑል ኪኖ። ኖ፣ ሕጂ ግን ሞዲፊኬሽን ተድልያ ኣላ። ሓዳር ማለት ሸረኽረኽ ዝብል ኲናት እዩ። ሓቂ ዶ? በቃ ሓዳር ትርጉሙ። ዘይትፈትሕዮ ቪያ በልዮ፣ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። ንገዳደር ንደጋገር ጌጋን ድኻምን ንጸናናዕ ንሕና ንጽናዕ እምነት ስሕታንን ንፋቐር ወ ንፋቐር ንፋቐር ምሕከትን ክንፈትሖም ዶ ኣይንፈትሖምን ነፍቅሮም እምበር ክንፈትሖም ዶ ኣይንፈትሖምን ነቕርቦም እምበር ክንፈትሖም ዶ ኣይንፈትሐንን ንሕቆፈን እምበር ክንፈትሐን ዶ ኣይንፈትሐንን።